سلامات يا حوات كمي تكونوا كمي تقنيو كمي تصنحوا لو ما تملسكم هالو بحدا قداس بداي إذا ما أنتوا يمسلكم نا HIV فيديو سريع نيري HIV فيروس زبحال زقت الفيروس يلان زي فيروس زي لهم وزلوا نسهم فيروس هيكونن باراسايتيو كابس عدو وهيتات دمنا نيتروفايل زبحال كأونة إيروز وصة نفس مسكتة لدما اتناتو DNA اتناتو كفالات أب دمنا يزرومو ناتنا أنتيبادي خلعلو سلازخيل ناتنا أنتيبادي كخسترويل مسمت أدما HIV فيروس يلوم يسميوه تزي كوينو HIV فيروس زبحال زقتل يلن اتي السوم إدس يمتص يزبلو زلو تي إدس بمدهاني تنبر بتي HIV فيروس أيكون صعب له حنت فيديو سريع نيرا حدا برازر حدا حاونا دما سريع لي نيرو إذا سب زمالتي أنت يزبل صعدوا هيت هدم نيتروفايلز يدقوا عيلكا قال يزبل أنا نيتروفايلز يدقوا زبحال أبت فيديو والحنت يلن إذا فيروس زبحال أي تقعنيو إلى ندا تزارب كوس كم يجري نيتروفايلز يتقعين خست تقعي خبله سو ز فيروس زي ولا بعلكم تشجبرو زقتلو زبحال تي سيلز ناتنا تي سيلز نزوم CD4 زبحالو تي سيلز يقدلومي زبحال نعم ولا حنتي جوفرومني أي دامج جوفرومي كم جوفرومي مسجزي قتلو مخلي قال لهم يمسهم تيري خلاص بزح أب تاشمقاتهم كمزن كنزا عمد كمزو وسدي لهم زبلوا يلن كله تيري زدربوا سوم زدربوا وقالات رايو ولا حنتي مرقا قص ما يبلون ترديهمني خلاي كلا تي سيل هيلبرز بهالناتنا CD4 زيهم أما على 5% داوسو خيم تقولوا ولا حنت خجبرو ما يكلني ولا تبازح سنة عام كركوم كندم تكون كتر خسارة حيكلني بفلاي حدا نا HIV فيروس إلهم تسوعوا زلونسهم كاب 10 وي كاب 100 حدا يكحز دخل كتقع زخل مالتي أب حدا يمي خاطو زخل حدا يخلي كبل زخل يبلو والله نسون ولا بتناتهم تير خما راي سرحني بايزوي جن أنا بزعبة زي كونكم كزارب متأزلوا بزعبة HIV كونكم كزارب متأزلوا إذا برازر نعيكم اللي سلين دي دولي نعي سخات تجاجي خلها قليل تسوم ذهبوا متحف عندي جنس إلو كريني جميرو كجلس الله جميرو I think بزح حزبنا نك حلو يردوا الله خلاي السيستم نتاشمون أتي medical system سي لا مسرت يونتي مالت تزخر زول كايداس نقل سب كبر هالو جمرالو أمناتي يموت يصرفهم نيرو كمان صحفلون يروم حدا جنيا يقلا يبل نيرو أمين كدمي 100 عامسي زنبرو نعين نزوم فلورس ناتي دناقوريهم وي حماقات سباتهم وي حدا جنياتاتهم تلوم تهليخا كنديش عامتات حزب عالمنا زخات بلو زلخا بيلس وحيد يفلتني زخات بلو زلخا فيروس ري يفلتني نعنا انت دناقوري الكناس نقولوا تاريخ كاملون ناتك انسستر سيخا دناقورتو بزلخا بزوخنا برازر we don't have anything ولا حنت نعخاسي مسخ ولا حنت شي قريبنا حونا يخا جن أبزا فيديو زي بزعبة أنت يخزارب زلي زلقو بزعبة medical system كميلو 5 مسألة medical system سي كابيت بقيس كميلو 5 مسألة بزعبة خزارب يلي مسألة مخناتو نزل سبزي كنا نملسلو ممهرانون توم حلفتون تحكمناتهم بزعبوهم كنزاربين أبزا فيديو زي أوكي أبزا بزعبة إذا كنزارب تخينا قدم كابي كن بقسينا مسيلكم كاب شحن 900 كباب شحن 900 بقدمي يزلق زيتات مالتي شحن قدمي 100 قالن عمل ابز غزي زي እዚ ሰብ ዝትፈልጡ ጆን ዲ ሮክፌለር ይባላል እዚ ሰብ እዚ ብጣዕሚ ሃፍታም ዝነበረ ሰብኣይ ኣብቲ ግዜቲ ወላ ሕጂ እውን ሃፍታም ኩሉ ትካላት ናቶም ናይ በዓል እዚ ብዙኾነ እዚ ሰብኣይ እንታይ ገይሩ መሲሉ ኣብ ኣሜሪካ ይዝነብር ነይሩ እቲ ግዜ እዚ ኣይሁድ ይዝብል ንነብሱ ማለት ኣይሁድ ግን ኣይኮነን ጀርመናዊ መበቀሎም ጀርመናውያን ዝኾኑ ሰባት እዮም ኩሎም ኣይሁዲና ዝብሉ እዚ ሰብ እዚ እንታይ ገይሩ ብጣዕሚ ሃፍታም ስለ ዝነበረ ኣብቲ መጀመርታ ከምዚ ከም ጠንቋላይ ከም ገለ ኮይኒ ገንዘብ ዝእክብ ነይሩ ኣነ ከሕውየኩም ኣነ ከምዚ ክገብር እንዳበለ ገንዘብ ዝእክብ ነይሩ መጀመርታ ድኻ ዝነበረሉ ማለት እዩ ካብኡ ብኸምኡ ኣብ ናይ ምንታይ ኣትዩ ኣብ ናይ
oil industry ناي زيتي شعو ببزح رئيو زيت صبق سارح حبت ماركت سي شعو انت قبر جمير انفست قبر جمير ابز اويل اب بتروليوم مالتي حجي ابز مس انفست مس قبره كتكوش جمير خفتم جمير بتعم هفتيمو مالتي بتعم هفتيمو مس هفتمه انت خون جمير شعو نز بوليتيكال سيستم ناي امريكا امباكت قبر جمير ماني حلافي منيو كم حدر زغل من كم رأس على من تاشموس كم حدرو ويد ما حيل خلوا جميرو ترديهم لي بس رأي ود ما تم بوليتيكانيا تنتايلهم إذا تقبر زل لها جيجاي أنت تقبر هلا أنا إذا حدي أب سمانات مالتي شحن شو من تميتن زلوا مودعتا نفس شحن شعة تميتن كنا أدخلنا حجي أنت جيرمو كم تقبر زل لها نحن سكن صورين خلنا لا العقمنا تخون سلا زل لها تكالاتك كت إذا تقبر زلخ تقول فلك تكالاتك خلاي كال مجدتات كتكم كتخلال لك مسؤول وأنت تقبر جميرو نزل تكالاتنا تكو قرار صو جميرو أوكي يلو شو أنتي أنا I will have nothing but own anything مالتي كل ولا حنتي أي كلونني كل نجد دماغ قاطع أوري ويد دماغ كونني يلو شعوب خال ناي سبات أسمات غيرو تكالاتو ندا قرارص ማለት እዚ ሼል ገለ ዝበሃል እንዳ ኦይል ካምፓኒታት ዝተፈላልየ ባዕሉ ብዙሓት ኣብ ትካላት ክገብረን ጀሚሩ ናቱ ዝነበረ ናይ ሽዑ ዝነበረ ትካል ማለት እዩ ሕጂ እዚ ሰብ እዚ እንታይ ገይሩ እሞ ሓራይ እዚ ህዝብን እዚ ታሽሙ ክሕግዞ ሳለኒ ወይ ድማ ክቅሽሾ ገለስ ክገብር ኣለኒ ተባሂሉ ከምዚ ፊላንቶፒስት ገባር ሰናይ ተባሂሉ ናቱ ቻሪቲ ከውፅእ ጀሚሩ ማለት እዩ ግን ብጣዕሚ ይበልሕ ሰብ ብጣዕሚ ይበልሕ እንታ ክገብር ጀሚሩ ሽዑ ኦኬ ናተይ ቻሪቲ ከውፅእ ግን እንታይ ኢሉ ሽዑ ምክንያቱ ይሪኦ ነይሩ እዚ ናይ ሕክምናታት ሽዑ ብጣዕሚ እዚ ባህላዊ ሕክምና ሰማይ በፂሑ ነይሩ ብጣዕሚ ሃብብ ነይሩ ሽዑ ኦል ታይም ሃይ ነይሩ ኣብቲ ግዜ እቲ እንታ ክገብር ጀሚሩ ሽዑ ኦኬ እዚ ነገር እዚ የብል ስለ ዘሎ ኣብዚ ሜዲካል ሲስተም ከኣቱ ክኽእል ኣለና ኣነ ክብል ጀሚሩ ምክንያቱ ጎራሓት እዮም ናይ ቀደም ዝነበሩ እዚ ሰብ እዚ ብጣዕሚ ይበልሕ እንታይም ዝገብሩ ነይሮም ሕጂ ብሜድያታትን ገለን ገይሮም ባዕሎም ስለ ኢንፍሉዌንስ ዝገብሮ ነቲ ኣካይዳ እንታይም ሕጂ ብዚ ግዜ እዚ ባዕሎም እዮም እንታይ ክሃብብ ኣለውን የብሉን ዝውስኑ ኣብቲ ግዜ እቲ ግን ነቲ ውሕጅ እዮም ዝርዩ ነቲ ሰብሲ ናበይ ገፁ ከይዳ ኣሎ እንታይ ኣሎ እንታይ ዓይነት ዕድላት ኣሎ ኢሎም ስለ ዝርዩ ምስ ዝኾነ ነገር ንሰብ ዝብላዕ ነገር እንተሪኦም ሽዑ ይኣትዉ ነይሮም ኣብቲ ግዜ እቲ ሽዑ ምስራዩ ሕክምና ብጣዕሚ ይሃብብ ስለ ዝነበረ ኩሉ ሰብ የድልዮ ስለ ዝነበረ እንታይ ኢሉ ሽዑ ኦኬ ኣብዚ ነገር እዚ ከኣቱ ኣለኒ ኢሉ ግን ከ እቲ ዘይትናቱ ዘይቲ ሲ እንታይ ትገብር ሓደ ዘይቲ ትጥቀመሉ ምሽ ዝተጠቀምካሉ ንምንታይ ማለት እዩ ሪፋይን ትገብሮ ምሽ እንታይ ይህበካ እዚ ናትና በንዚን ላምባ ገለ ህበካ ማለት እዩ እዚ ምስ ሃበካ ብድሕሪኡ ዝተርፍ ነገር ኣሎ ዝጓሓፍ ማለት ክጓሓፍ ዝግብኦ በቲ ሓቂ እንታይ ክገብሮ ጀሚር ሽዑ ንዕኡ ኦኬ እዚ ነገር እዚ ክጓሕፎ ይደልኒ ኣነ ካብዚ ድማ ክኸስብ ክኽእል ኣለኒ ኢሉ ሂ ኢዝ ቬሪ ጂኒየስ ካብዚ ነገር እዚ ድማ ክኸስብ ኣለኒ ስለ ዝበለ መድሃኒታት ናይ ሕክምናታት ካብዚ ክንሰርሕ ኣለና ኢሉ ሽዑ ከመይ ገይረስ ነዚ ሲ ኣብ መድሃኒት ክንሰርሖ ንኽእል ዝብል ሓሳብ መፅዩ ምክንያቱ ቫዘሊን እዚና ግሮሶ ንብሎ ንሕና ታር ገለ ብዙሕ ነገራት ክሰርሓሉ ጀሚሩ ማስቲካ በዚ ነገር እዚ ክስራሕ ጀሚሩ ሽዑ ግን እሱ እኹል ስለ ዘይነበረ መድሃኒት ሕክምና ካብዚ ክንሰርሖ ክንክእል ኣለና ዝብል ሽዑ እንታይ ክገብር ጀሚሩ ብዙሓት ባዮኬሚስት ጀርመናውያን ከባቢ 20 ዝኾኑ ቆፂሩ ከመይ ጌርኩም ነዚ ነገር እዚ ናብ መድሃኒት ክትቕይርዎ ትኽእሉ ሕሰቡ ኢልዎም ተመራሚሮም ብጣዕሚ በላሕቲ እዮም ጀርመናውያን ከለ ብጣዕሚ በላሕቲ እዮም ተመራሚሮም ድማ ክሰርሕዎ ክኢሎም ሽዑ ናብዚ ሜዲካል ሲስተም ከኣቱ ድማ ኣለኒ ብዝብል ምስ በለ እንታይ ገይሩ ሽዑ ናይ ኮርኒጂ ፋሚሊ ተማኺሩ ምዝ ሰብ ዝትሪእዎ ዘለኹም ኮርኒጂ ፋሚሊ ምዝ ሰብ እዚ ኣንድሪው ኮርኒጂ ተማኺሮም ፋውንዴሽን ኣውጥዮም ኣብዚ ፋውንዴሽን ከእንታይ ዝብል እዩ ንኩሉ ዘሎ ሜዲካል ስኩልስ ናይ ሜዲካል ወይ ድማ ናይ ሕክምናዊ ትምህርትታት ፋንድ ክንገብሮ ኢና ብዝብል ማለት እዩ ከም ገበርቲ ሰናይ ተባሂሎም ገንዘብ ክንቦም ኢና መፅሓፍቲ ክንቦም ኢና ቤት ትምህርትታት ናቶም ክንሃንፀሎም ኢና ኩሉ ዝደልይዎ ነገር ክንገብረሎም ኢና መምሃራን ክንቆጥረሎም ኢና ብዝብል ማለት እዩ ኣብዚ ግዜ እዚ ቅድሚ እዚ ግን ኩሉ ሰብ ብምንታይ ነይሩ በዚ ሄርባል ሬሜዲ ወይ ድማ ባህላዊ ሕክምናታት በዚ ሰብ ጥዕንኡ ዝሕሉ ነይሩ በዚ ሰብ ዝሓው ነይሩ
ኣብዚ ግዜ እዚኦም መፅኦም ድማ ሽዑ ከምዚ ዝብለኩም ዝገበሩ እቶም ባዮኬሚስት ድማ መድሃኒታት ምስ ሰርሑ ሽዑ እዚኦም እዚ ፋውንዴሽን እዚ ኮርንጂ ፋውንዴሽን ኢልኩም ክትሪኦ ናይ ሮኮፌላ ምስኦም እዩ ምስ በዓል ሮኮፌለር እዩ ዝሰርሕ ክልቲኦም መሳርሕቲ እዮም ፓርትነር እዮም ቢዝነስ ፓርትነር ማለት እዩ ሕጂ ብዙሓት ኮይዶም ሽዑ ኦኬ ኣብዚ ሜዲካል ስኩል ክንኣቱ ተኮይና ኣብኡ ዝሰርሕ ሰብ ንዕኡ ኢምፓክት ክገብሮ ዝኽእል ሰብ ክንረክብ ኣለና ተባሂሉ ሽዑ ናበይ ከይዶም ናብ ኤብርሃም ፍሌክስነር ማለት እዩ ፍሌክስነር ሽዑ ተሰማዕነትን ክብረት ዝነበሮ ብሜዲካል ስኩል ስለ ዝነበረ ነዚ ሰብ እዚ እንታይ ክትሕግዘና ትኽእል ኢሎሞ ምዚ ሰብ እዚ እንዳሰርሑ ሽዑ እዛ ትሪእዋ ዘለኹም ፍሌክስነር ሪፖርት ድማ ተፈጢራ ሽዑ ትምህርቲ ሽዑ እንታይ ክገብሮ ጀሚሮም 8 ዓመት ክትወስድ ኣለካ ሜዲካል ሲስተም በዝናትና ዶክተር ክትኸውን ማለት እዩ 8 ዓመት ክትመሃር ኣለካ በዝናትና መገዲ ክትኸይድ ክትኽእል ኣለካ መጽሓፍትናትና ዘንበብካ ክትኾን ኣለካ በዚ ነጥብታትካ በዚ መገዲ ዝኸውን ኣሎ ኣብዚ ትምህርቲ እዚ ዝኣተኻ ክትኾን ኣለካ ተባሂሉ ሽዑ ንብዙሓት ቤት ትምህርትታት ሒዞመን ባዕሎም ክሃንፁ ጀሚሮም ባዕሎም መጽሓፍቲ ክህቡ ጀሚሮም ባዕሎም ድማ ነቲ ሕክምናታት ናቶም መድሃኒት ክሸጡ ጀሚሮም ማለት እዩ ብጣዕሚ በሊሕ ምሽ ብጣዕሚ በሊሕ ካብኡ እቶም ዘይተቐበሉ እቶም ስቲል ቤት ትምህርትታት ዝነበረ ንሕና ይንቅበለኩም ኒና ዝበሉ ተፀሪፎም ሽሞም ከፍ እዮም ምክንያቱ እቲ ሜዳታት ይውንንዎ ነይሮም እዮም በቃ ሰብሲ ማዕረኽ እንደዩ ኣብ ቀረባ በዚ ዘርእየካ ምክንያቱ ደቂ ሰባት ብጣዕሚ ናብ ቀረባ ዝረኣናዮ ክስቶ በቃ ኣብ ቢቢሲ ኣብ ሲኤንኤን ዘለና እምነት ብጣዕሚ ዝገርመካ ስቲል ንረብሓኦም ምዃኑ ዘይንፈልጦ እንታይ ክገብሩ ጀሚሮም ሽዑ እዚ ሕክምና እዚ ናይ ቀደም እዩ ዝጥቀም ድንቁርና እዩ ባህላዊ ዶ ገለ ዓለም ተቐይራ ገለ እንዳበሉ ማለት እዩ ከምዚ ህዝብና ዝብሎ ብዙሕ ግዜ ዓለምና ብከምዚ ብሕክምና ከምዚ ክትኸይድ ኣለካ ዶክተር ከምዚ ክትገብር ኣለካ ዶክተር ካብ ኣምላኽ ተሰደደ እዩ ተረዲኹምኒ እጂ ብዙሕ ነገር ድማ ፕሮፓጋንዳ ክካየድ ምስ ጀመረ እቲ ካልእ ሕክምናታት እቲ ካልእ ቤት ትምህርትታት ክዕፆ ጀሚሩ ዓቕሚ እውን ስኢኖም ክፅርፍዎም ጀሚሮም ከካፍኦም ምስ ጀመሩ ወላ ሰብ ዝመፆም ክስእኑ ጀሚሮም ኣብ ውሽጢ 5-6-10 ዓመት ዝነበረ ካብ 1910 ዘሎ ድሕሪት መብዛሕትኦም ክወጥቁ ተራእዮም ማለት እዩ ኩሉ ድማ ባህላዊ ሕክምና ዝበሃል በዚ መንገዲ ዝጠፍዩ ተናዴታት እቶም ኣቦታት ብባህላዊ ቫይታሚንስ ኒውትሪሽን ዝኾነ ጋባ መገዲ ባህላዊ ሄርባል ሬሜዲ ገለ እንዳተጠቀሙ ዝሕውዩ ዝነበሩ ንዕኦም ከኣስርዎምን ከጥፍዎምን ከቆትልዎምን ተራእዮም ማለት እዩ በዚ ገይሮም ድማ እቲ ሕክምናኦም ሰማይ ከም ዝድይብ ገይሮሞ ስቲል ሕጂ ኣብ ሙሉእ ዓለም ኣለው ሙሉእ መጽሓፍቶም እንዳንበብና ድማ ዶክተር ንኾን መጽሓፍቶም እንዳንበብና ድማ ሰባት ንሕዊ ማለት እዩ እዚ ብዛዕባ እዚ ብራዘር ግድን ክዛረብ ስለ ዝደለኒ ምናልባት ኣይፈልጦ ንኸውን ካበይ መፅኡ እንታይ ብምንታይ ምክንያቱ መብዛሕትኦም it's like we have to be totally different ክንቅየር ክንክእል ኣለና ኣብዚ ክንቅየር ክንክእል ኣለና it's like ካብ ፍርሒ ከላይ ክንወፅእ ክንክእል ኣለና እሞ ተገዲፈ እዚ ጠቅም እንዲሞ ናይ ርእስኻ ኒና ተቢልካ ርእስኻ ሕምካ ተውሒድካ ይጠቕመካ እንዲ yes እቲ መሰረታዊ ጠንቂ ዘይኮነ እቲ ሲምፕተምስ እቲ መሰረታዊ ጠንቂ ዘይኮነ እንታይ ዘስዓበ ንዓኻ ዘሸግረካ ዘሎ ውሽጥኻ ጠንቂ ዘምፃልካ ሕማም ዘይኮነ እንታይ እዮም ዝኣልይዎ ንሶም ነቲ ናትካ ነርቭ ሲስተም ክጠውይዎ ጅምሩ ማለት እዩ ከምዘይ ከረሳስዕዎን ክቕሽሽዎን ይጅምሩ መድሃኒት ትቕሽሽ መብዛሕትኡ ግዜ ሲምፕተምስ ይኸፍ ሲምፕተምስ እሱ ይኮነን ሩት ኮዝ መሰረታዊ ጠንቂ ክትኣልኽ ትኽእል ኣለካ እሱ ከላይ ኣሲዲ እዚኣ ነይራ ናይ ሎም መዓንቲ ካልእ ግዜ ክንምለሰኩም ኢና ፒስ